እሺ ሰላም ፋሚሊ ናይ ሚለሳም ፋሚሊ ከመይ ኣለኹም ደሕና ዲኹም? ንሕና ደሕና ኢና ልዑል ኣምላኽ ዝተመስገነ ይኹን ክብርን ምስጋናን ይብፅሓዮ። ኣጋጣሚ ሎማዓንቲ ኣነ ቭሎግ ዝሰርሐልኩም ዘለኹ ሞኒ ኣጋጣም ዝናብ ገለ ስለ ዝነበረ ድምፃ ተዓፅዩ እቲ እውን ብዙሕ ኣይኮነን ግን ዝሰርሐልኩም ስለ ዘለና ኢና ንሰርሖ ዘለኹ። ናይ ሎማዓንቲ ውዕሎና ውዕሎ ዓርቢ ስቕለት እዩ። ብመጀመርታ ብወገንኩም ከመይ ነይሩ ሕማማት ቅነ ሕማማት ከመይ ነይሩ? ብኣና ዳሕና እዩ ኣምላኽ ይመስገን ልዑል ፈጣሪ እንታይ ይሰኣኖ። ሕጂ ኣጋጣም ኣነ እኳ ካሜራማን ዘለኹ ይቐርፀን ኣለኹ ሞኒና ምስ መሓዝኣ እኒዋ ምስ ደቀን ማለት እዩ። እዚ ዳ መድሃኒኣለም ደብረ ጎልጎታ ይበሃል። ዓዲግራት 04 ቀበሌ ከባቢ 05 ዘሎ ሕጂ ኣብዚ ኣቲና ዘለና ብጣዕሚ ደስ ዝብል ድባብ እኒሀ። ብጣዕሚ እቲ ኮንድሽኑ እውን ብጣዕሚ እዩ ደስ ዝብል። ሕጂ ቦታ ብትንኹን ብዝንኹን ይበሃል ኣለዋ። ያው ቅድሚያ ጓል ዝበለቶ እዩ ዝኾንና ናፍቲ ድሕሪ ምባል ሓንቲ ውሳነ ተበፂሑ ክሻይት እዚ ክነገውነየኩም ኢና። ብጣዕሚ ደስ ዝብል በቃ ፋሚሊ ኣብኡ ከለኹም ሼር ላይክ ሳብስክራይብ ምግባር ኣይትረስዑ። ኣብዚ ሓሪፍ ኮንዲሽን ምስጋር ጀሚረን ኣለዋ። ስግደት በዓል ብጣዕሚ ደስ ብዝብል ኤር ኮንዲሽኑ ገለ ብጣዕሚ ደስ ዝብል ሰዓት እዩ። እዚ ወቕቱ እውን ሰኒ ይሰግዳ ኣለዋ። ኣነ ከዓ ይቐርፅ እቲ ደበና እውን ብዙሕ በቃ ናይ ማይ ገለ ናይ ማይ ኮንዲሽን ኣሎ ማይ ክመፅእ ገለ እንጂ እቲ ሰብ ትሪኦ ከለኻ ግን ብጣዕሚ በቃ እዚኦም ስግድ ዝወዓሉ እዮም። ንሕና እኳ ኣጋጣሚ ድሕሪ ሰዓት ኢና ከይድና ሓቂ ተሓይሽ ድሕሪ እዚ ፋሚሊ ኣጋጣም እቲ ቪድዮ እኳ ሕፅር ዝበለ ኢና ቀሪፅና ማይ መፂኦም ሓያል ማይ መፂኡ ብጣዕሚ ክንቀርፅ ኣይከኣልናን። ብድሕሪኡ ናብ ገዛ ተመሊስና ኣጋጣም ሞኒ እኳ ጠልቅያ እያ ጠልቅያ ክዳና ቀይራ ገለ እያ ያው ዝቕፅል ናይ ገዛ ክንመልሰኩም ኢና። ሻዒቱ ሼር ላይክ ሳብስክራይብ እናገበርኩም እናበረታታዕኹምና ፋሚሊ ናይ ገዛ ቪድዮ ክንመልሰኩም እዩ። ሕጂ ፋሚሊ ያው ፅቅምና እንዲና የውዒልና ሕጂ ከዓ ድራር ማለት እዩ እምበይ ድራር ክንብልዕ ድራር ቀሪበን ኣለና እኒዋ እምበይተይ ሙና ድራር ክንብልዕ ቀሪበን ኣለና ንፅበየን ኣለና። ሕጂ ድራርና ክንብልዕ በስመ ኣብ ኢልና ጀሚርና ሚሉ እኳ ገና እያ በስመ ኣብ ብኣፋ እምበር ብኢዳ ገና ኣይለመደትን ዘላ ወይዘሮ ሙና ኩሉ ሰዓት ፅቡቅ ኮሊስና ኣለና። ሚሉ እውን ሓቂ ተሓይሽ ብዘይ ባኣይ ትበልዕን ኣነ እየ ዘብልዓ እዚኣ ኣዲኣ እውን ትምስክር እያ። ኣጋጣም ሎም በቃ ምሎ መዓልቲ ደቀሰትን ውዒላ ዝገርመኩም ብሻ ውዒላትን ኣጋጣሚ ቤተክርስትያን እውን ድቃስ ወይ ሰዓት ሓሊፍዋ እዩ ደቅስ እውን ኢላ ያው ድሕሪ ክንደይ ደቂሳ ኣላ ኣጋጣሚ ሚጣ እውን መደቀሲ ኣፅሒና ያው ንቀደም ብሉ እውን ኢልና ኢና ተዘይልና እውን ይቅርታ ያው ከምዚኣ ትመስል ክሳብ ሕጂ ውዕለና። ያው ድሕሪ ዚ ደሞ ቡና ግድን ክንሰቲ ኢና ኢለን ወይዘሮ ሙና ሞኒናትና ማለት እዩ። ንሽን በሊዕናስ ቡና ንክንሰቲ ኢና ኢለን ቡና እውን ኣፍሊሕና ኣለና ንሱ እውን ክነሪአኩም ኢና ናፍታ ናይ ቡና እውን ክነብለኩም። ክሻዒቱ ሼር ላይክ ሳብስክራይብ ምግባር ኣይትዘንግዑ። ያው ዓባይ ቻነል ስለዝኾነ እዚ ቻነል እዚ ንእሽተን ቻነል እዩ ናትኩም ቻነል እዩ። ሼር ላይክ ሳብስክራይብ እንዳገበርኩም ኣበረታትዑና ፋሚሊ እንዳበልና ሕጂ ያው
ሞኒናትና ውን ሞኒናተይ ቡና ገለ ተቀራርብላ ኣብዚ ባይዘይ ኮሜንት ክትዋ ትኽእሉ ኢኹም ካብ 10 እውን ከለኹም ሬት ትገብሩ ኣይኹም ቡና ኣቀራርባ ገለገለ ከመይ ከም ዝኾነ ብዙሕ ፍልጦ ዘለክን እውን ስለ ዘለኽን ሬት ምግባር ይፍቀድ እዩ ዝጋጣም ያው ሰብ ካብ ሰብ እንዲ ዝምሃር ተምሃርና እውን ኢና ንኸድ ሕጂ እውን ያው ከም ትሪእዎ ስተን ነሳኒሰን ወይዘሮ ሙና ይነሳንሳ ኣለዋ ስተን ያው ጥዕምቲ ቡና እየን ከስተይና ዝመስላ ቡና እኳ ጥዑም እያ ክትሓይሽ ኩሉ ግዜ ኣነ ናታ ቡና ጥራሕ ስለልሰቲ ቡና ጥዕምቲ እያ ንስኣነ ክምስክረላ እየ ሃው ከምዚ ኢልና ቡና ይቕልወልና ኣሎ ነዋጋዕ እውን ለና ናይ ውሽጢ ውሽጥና ገለ እሱ ቡና እውን ኣተቐልወ እዩ ፋሚሊ ትጨና ናይ ቡና እውን ኣቐቢላትና ኣጋጣም ከም ቡና የፍትኺ ኢልና መሪቕና ተምረቓ ከመይ ሪኢኹምዎ ከለኹም እውን ኣብ ኮሜንት እንድሕር ተጋጊና እርም እናበልኩም ቀፃሊ ካብሎ መፅባሕ ክሓይሽ ኩሉ እናተመሃርካ ስለ ዝኾነ ፋሚሊ ዘለኩም ሓሳብ ኣስተያየት ያው ኩሉ ንምስትኽኻል ሬዲ ኢና ሓደ ክልተ እናበልና ፋሚሊ ሕጂ ያው ቡናና እውን ፈሊሕ ኣሎ ያው ብኡ እውን ናይ ጌታናን መድሓኒትናን ኢየሱስ ክርስቶስ ፊልም ወሊዕና እናረአና ናይ ስቕለት በዓል ፊልሚ ያው መዓልቲ ስለ ዝኾነ ናቲ ፊልም እናረአና ቡናና እውን ክንቋደስ ቀሪብና ኣለና ንመስል ሞኒናትና እውን ሞኒናተይ ማለት እዩ ያው ቁርስ ቡና ኣትሒዛትና ኣላ በዚ ጋጣም ፋሚሊ እነዛ ፊልሚ ብጣዕሚ በቃ ሪኢኻ መዓት ሻዕ ሪኢኻ በቃ ዓመት ሪኢኻ ኣብ ማንም ሰዓት ዋላ ሪኢኻ ኣይትሙኖን ብጣዕሚ ማለት ይገርመካ ባይዘወይ ኣብኡ ከለኹም እዚ ፊልሚ ከም ዘለኒ ኢንፎርሜሽን እንተዘይተጋጊ ኣብ ዓለምና ከምዚ ፊልም እዚ ቪው ዘለዎ ዝኾነ ዓይነት ቪድዮ የለን ፊልም የለን ልዕሊ 8 ነጥቢ ገለ ቢልዮን እያ ተረእያ ልዕሊ 8 ቢልዮን ቪው ኣለዋ እንደውም ብጣዕሚ ዋ ልዕሊ ናይ ህዝቢ ዓለም ዝኣክል ቪው ኣለዋ ተደጋጋሚ ስለ ዝረአ ከምኡ ዝብል ኢንፎርሜሽን ለን እንተዘይተጋግየ በቃ ማዕረኽ እንደይ ፅዕንቶ ከም ዘለዎ ማዕረኽ እንደይ በቃ ከም ዝረአን በቃ ዓመት ደጊምካዮ እውን ቱ ስምዒት ቱ ዘሎ ነገራት እና ብጣዕሚ ይገርመንዋ በዚ ኣጋጣሚ እዚኣ ከካፍለኩም ኢለ እየ ቡና እውን ያው ከምዚ ዝረኣኹምዎ ቡና እውን ንሰቲ ኣለና ብዝኾነ ፋሚሊ እታ ፊልም ዘይንሪአኩም ዘለና ኮፒራይት ስለ ክሕዘና ዝኾነ ኢና ኣጋጣሚ እታ ፊልሚ ዘይንሪአኩም ዘለና እና ፋሚሊ ክቡራት ናይ ሜሎሳም ቤተሰብ ሜሎሳም ፋሚሊ ውዕሎና ነዚ ይመስል ነይሩ ንሕና ብጣዕሚ ኢና ነኽብረኩም ብጣዕሚ ኢና ንፈትውኩም ኣብ ዘለኹምዎ ሰላምኩም ይብዛሕ ፍቕርን ስኒትኩም ይስስን እናበልና ቀፃሊ ብብዙሕ ቪድዮ ክንመፀኩም ኢና ብጣዕሚ ብብዙሕ መምሃርን መዘናግዕን ብንብሎም ስራሕውትን ቪድዮታትን ክንመፀኩም ኢና ያው ሼር ላይክ ሰብስክራይብ እንዳገበርኩም ኣብ ጎንና ኹኑ እንዳበልና ያው ብዚ ክንሰናበተኩም ርሑስ ናይ ፋሲካ በዓል ይኹነልኩም ክቡራት ፋሚሊ ብጣዕሚ ኢና ንፈትወኩም ብጣዕሚ ኢና ነኽብረኩም ናይ ሜሎሳም ቤተሰብ የቐኒልና ባይ